مبسعاخ نحلو كم قدمنا أغلنا برهاوي لبانا كوريكي مانا روحنا يوتنفاسا ስርዓት ካስተካከልን ኢኮኖሚያችንን ካስተካከልን በኋላ ደን ኢኮኖሚክ ኢንቴግሬሽን እንዴት አድርገን ከኤርትራ ጋራ ከጅቡቲ ጋራ ከሶማሌ ጋራ እንፍጠር። ኢንቴግሬሽን ኢኮኖሚክ ኢንቴግሬሽን ከተፈጠረ ወደ ፖለቲካል ኢንቴግሬሽን ሊያድግ ይችላል፣ ወደ ሚሊተሪ ኢንቴግሬሽን ሊያድግ ይችላል። ባህር ኃይላችን ከኤርትራ ጋራ በጋራ ሆኖ አሰብ ላይ ሊቀመጥ ይችላል። ከኤርትራ ጋር በጋራ ሆኖ ምጽዋ ላይ ሊቀመጥ ይችላል። ከጅቡቲ ጋር ሊቀመጥ ይችላል። ትልቁ ነገር በአካባቢው ፖለቲካል ትረስት ማምጣት ነው። አሁን ግን የዶክተር ለምና ይዝኾነ ይኹን ኃይሊ ዘይኮነ ብናይ ህዝቢ ኤርትራ ድምጽ ክረጋገጽ አለዎ። አካርክሬው ነው እንታና እንመለስ የሚል ነገር ናቸው። ተጨፈጨፍን። አንድም ቦታ ፈቀቅ ማድረግ አልቻለም። ያ ካልተደረገ የጊዜ ጉዳይ ካልሆነ በስተቀር ተፈንዳ سلام تخطاتلتنا الشانل كما يكونيكم كما تكونوا سنة كتكونوا ناي وتر من يوتيو أبزوان زي بزعبات الزخي زلو كونتات ناي بوليتيكا ناي كأي بحري لعلو كل دما بزعباتي برايم مينستر أبي أحمد استزاربو كونتات بزح عينات كاب استفلالي وجنات كاب استفلالي وكيلاتات ناي تزوبا كيلاتات ناي بوليتيكا استفلالي عن حبريتاي وصارلو قبو دمايو سلازي كل خير تراوي أزيا قداس تعزبتن مستوعالن كدلينايو أبزيا وانزيا برايم مينستر أبي نتشاينا نبتي BRI فورم زبهال كساتف كيدلو قالوا علاتون مس تشاينا غيرلو نزون كنرينا ترانا تشاينا بزو كنتات زي انتاي كوني خلدما انت عينت حساب كلهم يخلون سنيلنا كنرينا بزحات كيلاتاتنا إثيوبيا استمعاقل ريتو يزلوهم أبزيا كتستعلوا زلكم نحنا كميرتراوينا بزو وانزي نايزخون يكون وقنا إثيوبيا تساكاكم كون زي كنا زد لينا لعلو كل دما بسنك تعبز بلو أورومو خمزيوم أمحارو خمزيوم تغارو خمزيوم كمزو خمزيوم دا يكوني فتوتينا خنا بزعزلنا دقاقي ما خنا قرقمي إزا زربا كاب أبي أوزيا سلازي مرحنتنا أبت رايو نزيا نقرز قبرزولو عيني هز بدحريلو دحر نسأل أيخا خلق زين تايز ولا لنا نسأل أيخا كتنو سلكا كتعبيه يبلكان سلازي أبي مني وقناين فلتنا أبي نزيا زربا تزاريبوا نأبينا خنا قفزلنا كي تعبيوا أب خالص أقام كيناتو إذا كنا تاتزدما قليل كم زي كنا خنرينا لا يقبروا بخالو وجن قال تي سليا ناي أبي ويدما هجراود إحنا ناي أبي أب جرمن متشيلو زبلت أنت قال له أنت يزون أبو العلير تراين تايك قبر خلون كان رينا استغفر عليه حبريتا زلويا سأتي لكم مكتتال كليكم لايك مقبار سبورت مقبار نايز channel دما كم وترو يحتت مالتيو مجمريا بخماي كنجمرينا قال وقناتنا إثيوبيا زبلو زلو أتوم ناي عبد متي زغلو زلو زبلو اسكن اسمع ጦርነት ስለማልፈልግ ነው። አሁን ላይ ቁጥራችን ትንሽ ነው። አሁን ላይ ኢኮኖሚያችን ገና ትንሽ ነው። አሁን ላይ ጦራችን አቅማችን ገና አዳርስ ተደራጀ ነው። ስለዚህ ጦርነትም አንፈልግም፣ ግጭትም አንፈልግም፣ ምናምንም አንፈልግም። ስለዚህ ባካችሁ እየለመን ነው። አረ ወደም ስጡን፣ አስተንፍሱን፣ አብረን እንጠቀም፣ አብረን እንደግ ያሉ ነገ 150 ሚሊዮን ነው። ነገ ጠንካራ ጉልበት ይመጣው። ነገ አሁን ካለው የፖለቲካ ሊቅ የባሰ ፋናቲክ ነው የሚመጣው። እንታይ ዝብል ዘሎ ልክዕነትና ኣቢ ተቐብቲሎም ኣቲንክ ገለ ካብቶም ናቱ ወገን ይዚ እንታይ ዝብል ዘሎ ሎሚ ሰራዊትና ኣብ ጽቡቕ ደረጃ የለን፣ ቁጠባና ኣብ ጽቡቕ ደረጃ የለን፣ ህዝብና እውን ኣብ ጽቡቕ ደረጃ የለን። ስለዚ ብኣኽብሮት ብትሕትና ወደብ ሃቡና ኣብቲ ገባሕሪ ሃቡና ያዝያ ኢንቨስት ክንገብር ኣይኮነትን ሃቡና ንብል ኣለና بتحتنا ويكا بالسلسلة اللي نزار بالنا صباح جن حزبنا 150 مليون كخونيو حيلنا كبرت عيو طبعنا كبرت عيو صلوانا كحيليو حيال زخونه ويكا كم زناتنا سلماو زي يكون حيل دماك مزي مفر يزون again the same عين الدمسي نايت ابو زبلو حزب بزو حلنا اصوار بزو حلنا قدم حجي شع غزي زبلوو اتا قندص اقامم دما ازيايا بسنك زيادما اتم إليتنا إثيوبيا حزب إثيوبيا يكون إليت توم راحتينا بحالتي ليقونتينا بحالتي زحسبو تمساسالي كاب حادثنا بزحات سبات زسجر زلو حمام يزي سلازي لومي صباح نقوغن مس حيلنا
كان بحيل كان وسدينا يزبل زالو ما اسيم كمهار زي قدس كن كانوا ኢትዮጵያውያን ድማ ይመልሱሉ ለው ካብዚያ ስምዑጅ ስላለ አንተ ጥጋብ ልብህን አሳብጦት ዋቃ ጉራቻን ፍለጋ ቀይ ባህር ሄዳለው ስትል አብሮ ሄዶ የሚሞት ጅላጅል የለም አዲስ አበባ መግባት ከልክለው ሜዳ ላይ ያሳደሩ ስለ ቀይ ባህር መዋጋት ሊነግሩን ይፈልጉ የኢትዮጵያን ሰንደቅ ዓላማ አዲስ አበባ ላይ የረገጡ ቀይ ባህርን የሚነግሩ 4 ኪሎ እግሩ ከመግባቱ እኮ ነው ኢትዮጵያ ዳር እስከ ዳር በደም ትታጠብ የጀመረች sometimes ዝብሉ ዘለው እዚኦም ናይ ኢትዮ 360 ዝብል ቻነል ዘለዎም ወይ ድማ አበይቲ ጸለውትዮም ናይ አምሓራ ጸቅዮም ኣብዝዋን እዚ ኣብዚ ክርዳእኩም ዘለዎ ንሕና በተደጋጋሚ ዝብለኩም ዘሎ መሓዙት እምበር ጸላት ኸነብዚ ይብልናን እዚኣቶም ነቲ ናይ ኣብ መርገጺ ብትሪር ይቃወምዎ ኣለዉ እንታይም ዝብሉ ዘለዉ ካብ ትመጽእ ነዚ ሃገር እዚ ካብ ደምን ዕግርግርን ዘይዕረፍካያ ሕሉፍ ሓሊፍካ ንኣምሓሩ ካብ ኣዲስ አበባ ተሳጉግ ዘለኻ አዲስ አበባ አድኹም ንኽትብሎም ዘለኻ ካብ ካልእ ናይ ኢትዮጵያ ወገናት ተሳጉግ ዘለኻ ባንዴራ ናይ ኢትዮጵያ ንኸይተንበልብል ትገብር ዘለኻ ሕጂ ንዑ ምሳይ ኮይንኩም ንቀይሕ ባሕር ክንወስድ ኣንጻር ኤርትራ ተዋግኡ እንተኢልናካ በዝናትካ ዝሰድዕ ሰብ የለን ይብሉ ኣለዉ ጽቡቕ ከም ዝብሊና እንደሊ ዘለና ንሕና እውን ደምን ውግን ኣይኮነን ዝድለ ዘሎ ሓባራዊ ስራሕ ከም ዘድሊ ናይ ኤርትራ መርገፂ እንታይ ክኸውን ከም ዝኽእል ፅንሒልና እውን ክርኤና እንታይ እዚ ኩነታት ንሪኦ ዘለና ኣገይን ኣገይን ተመሳሳሊ መርገፂ ኢና ንርኢ ዘለና እዚኣቶም ነቲ ናይ ኣባ ኣካይዳ ብተሪር ይቃወምዎ ኣለዉ ኣቢ ትማሊ ንህዝቢ ኣምሓራ 10 ግዜ ለሚኑ ኣንጻር ትግራይ ንኸዋግእ ዝገብር ዝነበረ ሓይሊ እዩ እቲ ዝሕዝን ክፋል ፕራይም ሚኒስተር ኣቢ እዚኣ ክደግመልኩም እየ ጽቡቕ ገይረ እቲ ዝሕዝን ክፋል ኣብዚ እዋን እዚ ካብ ዝሓለፈ እዋናት ማለት እዩ ዳርጋ ሰሙን ገይሩሎ ህዝቢ ትግራይ ናይቶም ዝሞቱ ህዝቡ ሰራዊቱ ኣብ ሓዘን ኣውጅ ኣሎ ኣደሰይም ኣብ ትውግእ ብዙሕ ኢትዮጵያዊ ካልእ እውን መይት እዩ ኣቢ ግን ብዛዕባ ባሕሪ ብዛዕባ ቀይሕ ባሕሪ ዘይባሕሩ ዘይሃገሩ ክወርር ብዛዕባ ውጊ ይሓልም ኣሎ ትግራይ ኣብ ዝዋን እዚ ኣካል ናይ ኢትዮጵያ እያ እቲ መይቱ ዘሎ ድማ ኢትዮጵያዊ እዩ ብዛዕቡ ብሕም እውን ክብል ኣይተራእየን እንታይ የርእየካ እዚ ፅንኢሎም ክዛረቡ እዮም ብዛዕባ ህይወት ከም ዘይግደስ ብዛዕባ ትሕልምታቱን ንሱ ዝረኣየ ራእይ እንተዘይኮይኑ ብዛዕባ ህይወት ተገዳስነት ከም ዘይብሉ ብተሪር ይቃወምዎ ኣለዉ ክንቅፅል ኢና ዝተፈላለዩ ዓይነት ርእይቶ ኢና ንርኢ ኣብ ወገን ኤርትራ ዝመፀ ተሪር ዘረባ እውን ክንሰምዕ ኢና ለደም ግብር በየፓርኩ እየሄደ እሱ ቄጤማውን ይዞ በየውሃው ያጎነበሳል አሁን ለዚህ ህዝብ በረሃብ ለሚሞት ህዝብ ነው እንደገና የቀይ ባህር ፖለቲካ አምጥቶ ጦርነት ልደግስልህ የሚለው ማለት አገርህን ትርምስምሱን አውጥቶ የናደ ላንተ ስለ ጦርነት ድግስ የሚነግር ሸገር ብለነው በሰራነው ከተማ አማራው ነህ መኖር አትችልም ብለው እንዴት የማንም ወሮ በላ ነውረኛ መጫወቻ ሆነ ለሊት ጠንቋይና ስማተኞቹን እንታይም ዝብሉ ዘለው ኢትዮጵያዊ ብጥሜትን ብዕግርግርን ብሰላም ምስኣንን ኣብ ብርቱዕ ሽግርን ሓደጋን እንከሎ ዋላ ተሃገር እውን ርጉእነት ኢና ኸላ ነዚ ክፈትሕ ዝግብኦ ብዛዕባ እዚ ክሰርሕ ዝግብኦ ልዕሊ ኩሉ ድማ ኣብ ክልል ኣምሓራ ዝግበር ዘሎ ብርቱዕ ውግእ ንዕኡ ብሰላማዊ መንገዲ ብዝኾነ ይኹን መንገዲ ክፈትሕ ዝግብኦ ዝነበረ መራሒ ንዑ ጠንቲኑ ኣብ ምትፍናንን ኣብ ካልእ ናይ ፖለቲካ ዕግርግርን ይኸይድ ምህላው ብተሪር ይቃወምዎ ኣለዉ እዚ ድማ ንሕና እውን ክንድግፎም ዝግባአና እዩ ምክንያቱ ኣብዚያ እዋን እዚኣ ናይ ፖለቲካ ፍልሊ ናይ ገለመለ ፍልሊ ተጠንቂቕና ክንከይድ ክንክእል ኣለና እዚ ጉዳይ እዚ መጀመርያ ሕማሞም ኣይኮነን ሕጂ ኮነን ውግእ ጀሚሮም ወይ ሕጂ ኮነን ነዚ ነገራት ኣምፅኦም ካብ ቀደም ዝነበረ ኣካይዳ ናይ ኢትዮጵያ እዩ ዘዝደልደለ መራሒ ናይ ኢትዮጵያ ዝጥቀመላ ወይ ድማ ኣብ ውሽጣዊ ፀገም ዘጋጠሞ መህደሚ ዝጥቀመላ ኣፍ ደገ ባሕሪ ናይ ኤርትራ እያ ስለዚ እዚ ኩነታት እዚ ናብ ካልእ ክኸይድ ይኽእል እዩ ኣቢ ድማ ከም ስትራቴጂ ነዚ ብግምጣል ክጥቀመሉ ከም ዝኽእል ገለ ኣካል ናይቲ ደንቢ ተቃወሞ ድማ ብከምዚ ኩነታት ኣብ ውሽጡ ኣትዩ ነቲ ኤርትራዊ ኣብ ምምቕቓል ዓብ ተራ ክገብሩ ከም ዝኽእሉ ኣቢ ኣብዚ እዋን እዚ ስትራቴጂ ናቱ ብተደጋጋሚ ኣብቲ ናይ ህወሓት ይምለስ ስለ ዘሎ እንታይ ቅዲ ክኽተል ከም ዝኽእል ፅንኢልና ክንሰምዕ ኢና ኦኬ እዚ ከምዚ ኢሉ ከሎ እቲ ትክክለኛ ህዝቢ ክኽተሎ ዝግባእ ወይ ክሰምዖ ዝግባእ ብወገን ኢትዮጵያ ናይ ኣብ ኤርትራውያን ፅንሒ ኢለ ክሓልፍ ናብ ቻይና እውን ፅንሒ ኢለ ክሓልፍ መጀመርያ እዚ ዓንተቦ ዘስማዕኩኹም ስምዕዎ እዚኣ እታ ሓንቲ ካብቲ ናይ ብሓቂ ኣቢ ሰላም ተዝደሊ ነይሩ ክኽተሎ ዝግባእ ዝነበረ ካከልን ኢኮኖሚያችንን ካስተካከልን በኋላ ደን ኢኮኖሚክ ኢንቴግሬሽን እንዴት አድርገን ከኤርትራ ጋራ ከጅቡቲ ጋራ ከሶማሌ ጋራ እንፍጠር ኢንቴግሬሽን ኢኮኖሚክ ኢንቴግሬሽን ከተፈጠረ ወደ ፖለቲካል ኢንቴግሬሽን ሊያደግ ይችላል ወደ ሚሊተሪ ኢንቴግሬሽን ሊያደግ ይችላል
ባህር ኃይላችን ከኤርትራ ጋር በጋራ ሆኖ አሰብ ላይ ሊቀመጥ ይችላል። ከኤርትራ ጋር በጋራ ሆኖ ምጽዋ ላይ ሊቀመጥ ይችላል። ከጅቡቲ ጋር ሊቀመጥ ይችላል። ትልቁ ነገር በአካባቢው ፖለቲካል ትረስት ማምጣት ነው። አሁን ግን የዶክተር አብይ ታይሉስ ካስፈልክማ ናይ ቁጠባ ሓበራዊ ስራሕ ድዩ ኢኮኖሚክ ኢንተግሬሽን ድዩ ናይ ወደብ ድዩ ናይ ካለ ዓብይ ሓበራዊ ስራሕ ክትገብር ዘይከኣል ኣይኮነን። እዚ ፅቡቅ ነገር ይውን እቲ ዝዓበየ ፀገም ግን ኣብ ከምዚ ኩነታት ክትከይድ ከለካ ተቐዳመይቲ መሰረታያ እምነት ትራስት መራሕቲ ናይ ካልኦት ሃገራት ትራስት ክገብሩካ ይኽእሉ ዶም ኣብዚያ እዋን እዚያ መንግስቲ ኤርትራ ወይ ድማ እቲ ኣካይዳ ናይ ኤርትራ ክንሪኦ ከለና ዝኾነ ይኹን ንዓቢ ብኩሉ መዳዩ ከም ዝሓገዞን ኣብ ግዜ ሽግሩ ደው ከም ዝበሎን ብኣፉ ዝመስከሮ ሓቂ እዚ ኣብ ዝገብሮ ዘሎ ኣካይዳ ግን ናይ ብሓቂ ንረብሑ እምበር ናይ ዞባ ረብሓ ከም ዘይገድሶ እዚ ኣብ ቻይና ከይድዎ ዘሎ ሕጂ ናበይ ገፅና ክንሪኦ ንኽእል እውን ፅኒሕና ክንሪኦ ኢና። ስለዚ እንታይ ዝብል ዘሎ እምነት ዘጉድል መራሕቲ ቀርኒ ኣፍሪካ ኣብ ልዕሊኡ ዘለዎም ኣጠማምታ መራሕቲ ናይ ጅቡቲ መራሕቲ ናይ ኤርትራ መራሕቲ ናይ ሶማሊላንድ ናይ ሶማልያ ከምኡ እውን ግብፂ ካልኦት ሃገራት ብፍላይ ኣብቲ ቀይሕ ባሕር ዘለዎ ነዚ ሰብ እዚ ብኸመይ ክሪእዎ ይኽእሉ? ኤርትራ ኸ እንታይ ዕድላት ክህልዋ ይኽእል እውን ፅኒሕልና ክንርኢና። ምክንያቱ ኤርትራውን ብዙሕ ጂኦፖለቲካዊ ፅልዋን ሓይልን እዩ ዘለዎ ኣብዚ ኩነታት እዚ ከምቲ ንሱ ዘፈራርሆ ዘሎ ጥራይ ኣይኮነን። ንሱ ከማን እኮ ህዝቢ ለኒ መሬት ኣለኒ ዝብል ዘሎ ኤርትራ ግን ስትራቴጂክ ሎኬሽን ኣለዋ። ነዚ ኩነታት እዚ ክትተዓፃፀፈሉ ትኽእል ብዙሕ ዕድላት ኣለዋ። ንቀፅሎ እስከ ፅብቕቲ ዘረባ ስለ ዘላ ንግግር ብቻውን እነዚህን ሀገሮች እንቅልፍ ስለሚነሳ እንዲሁም የኤርትራ መንግስት አትናደዱ ብሎ ነው መግለጫው ላይ ተከሰተ። ግን አንድ አይመስልም። የኤርትራ መንግስት ያቺ ንግግር ከተነገረችበት ጊዜ ጀምሮ ስራ መስራቱን አያቆምም። የዶክተር አብይ መንግስት ይሄን ዓላማውን እንዳያሳካ በውስጥ የተለያዩ ስራዎች መስራቱ አይቀርም። ልክ የዶክተር አብይ መንግስትም እንደሚሰራው ጅቡቲም እንደዚሁ ነው፣ ሶማሊያም እንደዚሁ ነው። ይሄ ንግግር የሚያሳያቸው አንድ ነገር አለ። ስለዚህ ያ እንዳይሳካ እነሱም ኦኬ በራሳቸው መንገድ ስራዎችን እየሰሩ የኢትዮጵያ ሰላም የበለጠ የሚናጋበት ነገር ሊፈጠር ይችላል። ቦምብ ነው የተጣለው። አስመራ ላይ ቦምብ ተጥሏል። እንታይ ዝብል ዘሎ ትክክለኛ ዘረባ እውን እዩ። አቢ ኣብዚ ኩነታት እዚ ከምዚ ዓይነት ዓብ ዘረባ ኣስጋኢ ዘረባ ምዝራቡ ወላ እኳ ብወገን መንግስቲ ኤርትራ ርግእ ክብል ከም ዘለዎን ኣብ ከምዚ ዓይነት ሓሸውየ ከኣቱ ፍቃደኛ ከም ዘይኮነን እንተኾነ እቲ ብኩሉ ወገናት ዝትንተን ዘሎ መርገፂ ናይ ኤርትራ ከምዚ እዚ ደስ ከም ዘይበሎን ካብቲ ፅቢቱ ወፃኢን ዲስኣፖይንትድ ከም ዝኾነን ዘስምዕ ዘረባ ተዛሪቡ ዘሎ ብዛዕባ ብዙሕ ክዛረብ ከም ዘይደለየን። ስለዚ እዚ ማለት እንታይ ማለት ዝብል ኣሎ መንግስቲ ኤርትራ ቀጥታ ኩሉ ዓይነት ምድላዋት ክገብር ከም ዝኽእል ወላ እኳ ተረጋጉ ህድእ በሉ ዝብል መልእኽቲ እንተመሓላለፈ ብውሽጢ ግን እቲ መንግስቲ ኤርትራ ንኩሉ ዓይነት እንተታት ምድላዋት ክገብር ከም ዝኽእል ልዕሊ ኩሉ ድማ ጅቡቲ ከምኡ ክትገብር ሶማል ከምኡ ክትገብር ሶማሊላንድ ከምኡ ክትገብር ካልኦት ሃገራት እውን ምድላዋት ክገብሩ ከም ዝኽእሉ ዝገብር ኢትዮጵያ ኣብ ከመይ ዓይነት ቅርፍስ ከላ ኣብ ከመይ ዓይነት ሪስክ ከላ ፀላእታ ንክሕይሉ እዚ ማለት ድማ ኤርትራውን ብዙሕ ጂኦፖለቲካዊ ክፃወተ ትኽእል ኣላ። ንብዙሓት ንኣብነት ምስ ኣምሓራ ኢድ ክትእቱ ትኽእል ትኸውን ዊ ዶንት ኖ ኣነ ዝፈልጦ የብለይን። ከም ጆርጆ ምስ መንግስቲ ኤርትራ ዝኾነ ይኹን ካብ መንግስቲ ኤርትራ ዝመፀና ሓበሬታ የብለይን። ኣብ ፓብሊክ ዝወፅእ ሓበሬታ ጥራይ ከቕርብ ዝኽእል ግን እቲ ካርዲ ናይ እንታይ ዓይነት ካርድታት ኣለዎ እንተኢልና ሓደ ካብቲ ሩይ ካርዲ ናይ መንግስቲ ኤርትራ ክጥቀመሉ ዝኽእል ምስ ግብፂ እዩ። ግብፂ ንከይተን ኢሉ ወላ ዝኾነ ረብሓ እንተዘይብሉ እውን ንከይተን ኢሉ ምስ ግብፂ በይስ ክገብረላ ይኽእል እዩ ግብፂ። ስለዚ እንታይ ማለት እዩ ንፀላኢኻ ንምድኻብ ኩሉ ዓይነት ሜላይኻ ክትጥቀም ዘለካ። ስለዚ ምስ ግብፂ ሽርክነት ትገብር ይኽእል። ግብፂ ኣብ ኤርትራ እንተመፅያ ድማ ንናይ ኢትዮጵያ ኣካይዳ ፅቡቅ ጌራ ክትፀልዎ ትኽእል። ጅቡቲ ከምኡ ንጅቡቲ ክሳብ ክንዱ ስጋት የብላን። ግን ብኣፍ ደገ ጅቡቲ ዝኣቱ ዘሎ እቲ ኩነታት ግን እዚ ኩነታት እዚ ኤርትራ ብዙሕ ዓይነት ፅልዋ ክህልዋ ይኽእል ኣሎ። ኩሉ ድማ ዋላ ንኣብነት ኣብዚ እዋን እዚ ኤርትራ ሓደ ብዘይ እዚ ኩነታት እዚ ከየጋጥሞ ከሎ ሓደ ፍሉይ ነገር ዝገበረት እንተሎ ኣብ ካልእ ግዜ ከምፃልኩም ንሶማልያ ፀጥታ ናይ ሶማልያ ንምሕያል ሰራዊት ኣሰልጢና ሂባታ ኣላ which is ብህዝቢ ሶማልያ ዓብይ ኣድናቆት ዘተረፈ ኩነታት እዩ። ስለዚ ዝኾነ ይኹን ትርፊ እውን ዘይብላ ክነሳኒ ኤርትራ ዝኾነ ይኹን ፖለቲካዊ ወይ ቁጠባዊ ረብሓ ካብ ሶማልያ ክህልዋ ይክእልኒ ኣብዚ እዋን እዚ ኦፍኮርስ ሽርክነት ኣገዳሲ ነው ስለ ዘሎ ግን ብፕሬዚደንት ናይ ሶማልያ ዓብይ ክብሪ ዝተዋሃቦን ዓብይ ምስጋና ዝገበረሉን ኩነታት ነይሩ። እዚ እንታይ ማለት እዩ ዝብሎ ዘሎ ንኤርትራ ኣብ ካልእ ምድላዋት ንክትኣትዩ ዝገብራ ዘሎ ዓቢ ዝኾነ ነገር ዝቐረቦ ዘይብሉ ዓቢ ተሃዲድ ዘለዎ ዘረባ ብምዝራብ ስለዚ ንሱ ፅባሕ ንጎ ደቀይ ክገብርዎ ወይም ኤርትራ ኮፍ ኢላ ኣይኮነን ክፅበየ ትኽእል። ልዕሊ ማንም ግን መንግስቲ ኤርትራ እንታይ ክገብር ይኽእል ፅኒሕ ኢለ ክዛረብ ናተይ ርእቶ ማለት እዩ። ናይ ሆፕ ገለ ሰባት ነዚያ ጉዳይ ወላታ ኣብ ደገ ዘሎ ሰብ ክጥቀመላ ዝኽእል ማለት እዩ። ኦኬ ናይዚ ወዲ ንእሽተይ ንስማዕያ ድሕሪኡ ናብ ካልእ ክንከይድ ኢና ናብ ኤርትራውያን ክንሓልፍ ኢና።
ሞቃዲሾ ላይ ቦምብ ተጥሏል፣ ጅቡቲ ላይ ቦምብ ተጥሏል። እነሱም ከዚህ በኋላ አርፈው አይተኙም። ገብቷል። ሶ እኔም ማምነው ጥሩ ማለት ወደዛ ግጭት ሳንገባ አሁን እንደው ጥሩ መሪ ቢኖረን ለኢትዮጵያ የሚያስብ ለህዝብ የሚያስብ መሪ ቢኖረን በዚህ ሰዓት የኢትዮጵያን እንዴት አድርገን ከችግራችን እናውጣት የሚል ነው። እንደዚህ በውሃ ተከበን ዙሪያችንን ታፍነን እንድንቀጥል የምትፈልግ ከሆነ እትጎና ብላስት ኢን ዩር ፌስ እፊት ላይ ፈነዳላል። ከዛስ እንደንትና እንደ ክራሚያ አሰብን ይዞ ዞር በል ከዚህ ይላል። ከዛስ እስከ መጨረሻው ወንድም እስከ መጨረሻው ጥግ ደም እንፋሰሳለን። ሳሞዳታ ደም ከንፋሰሲና እንድሕር ደሂብኩምና እያታ ዘረባናቱ አን ጎበዝን ህዝቢ ሽምግልኒው ሻዕቢያይ አረገን ተተነኺኡ ግን ወላጋኒን ጫዊት ከም ዝኸውን بتكبار ملسي بمعفار አይባነን እንኳን የሁሉ የኢትዮጵያ ህብረት ይዘው 7 ህብረት ይዘው ማልቻልናቸው እምበርቱ ውስጥ አዘ አንፈቱ ፍሎጤው ተኽላን ዋሳምበር በገዕዶ ጸልዩ ኩሉ ብልቢ ዘይ ዝርዝር ዋና ባሕሪ ንጉስ ምስጢር ታይገብር ፈለምና ይዝኾነ ይኹን ሓይሊ ዘይኮነ ብናይ ህዝቢ ኤርትራ ድምፂ ክረጋገጽ ኣለዎ። አካርክሬው ነው እንታና እንመለስ የሚል ነገር ናቸው። ተጨፈጨፍን። አንድም ቦታ ፈቀቅ ማድረግ አልቻለም። ያ ካልተደረገ የጊዜ ጉዳይ ካልሆነ በስተቀር መፈንዳቱ አይቀርም። አባኹም ብሎ በገለ ጸሐፍ ሓንቲ ኣዝያ ኣገዳሲት ኣርቲክል ክንሰምዕ ኣብ ፌስቡክ የረኺበያ ብጣዕሚ ብዛዕባ እዚ ኩነታት ንእሽተይ ክንሰምዓ ኢና ድሕሪ ተመሊስና ኣብ ሪናይ ሰንስ ሚድያ ትብል ዘላያ ዘላ ጽኒሂልና ናብቲ ናይ ኤርትራ ጉዳያት ክናቱ እዚኣ ንእሽተይ ሓበሬታ ክትበኩም እያ ብዛዕባ እዚ ናይ ታሪክ ዶ ገለዶ ዝብልዎ ዘሎ ኩነታት መልሲ ክትኮነና ስለ ትኽእል። ሰላም ዝኸበርኩም ተኸታተልትና ንሎማዓንቲ ኣተኩሮ ሂበ ቪድዮ ክሰርሓሉ ዝመረፅክዎ ዛዕባ ነቲ ብገለ ጸሓፍትን መራሕትን ኢትዮጵያ ንዓሰብ ንምግባት ዘለዎም ድሌት ብዝተፈላለየ መንገዲ ከመኽኒዎ ዝፍትኑ ሞጎት ኣተኪረ ዝሃብ ኩሉ ግብረ መልሲ እናባኹም ብሎ ሰናይ ምክትታል መግለጺ ክወሃብ ጸኒሑን ኣሎን ሙሉ ዓለም ገብረ መድህን ዝተባሃለ ጸሓፊ ኣብ ፍትህ ዝተባሃለ መጽሔት ቀይ ባህር ቀይ መቀስ ብዝብል ኣርእስቲ ሓደ ጽሑፍ ጽሒፉ ነይሩ። እቲ ጽሑፍ ድማ ኢትዮ 360 ኣብ ዝተባሃለ ብዙሓት ተኸተልቲ ኣብ ዘለዎ ናይ ሳተላይትን ናይ ዩቲዩብ ቻነልን ቅድሚ 3 ኣዋርሕ ኣቢሉ ቀሪቡ ነይሩ። ትሕዝቶ ናይቲ ጽሑፍ ወያነ ብፍላይ ድማ ናይ ቅድም ቀዳማይ ሚኒስተር መለስ ዜናዊ ኢትዮጵያ ዓሰብ ክትውንነሉ ዘኽእላ ካብ ዝነበረ ዕድላት ኮነ ኢሉ ከም ዘባኸነ እዩ ዝኸስስ። ከም ረኣያናቱ ድማ ኣብ 1993 ኤርትራ ንኽትንጸል መለስ መሪሕ ተራ ብምጽዋት ኢትዮጵያ ኣፍ ደገ ባሕሪ ከም ዘይትረክብ ገይሩ ይብል። ምዚ ብዝተኣሳሰር ፕሬዚደንት ኢሳያስ አፈወርቂ ኣብ ሓደ ኣጋጣሚ ከምዚ ኢሉ ነይሩ። 91 ምስ ተረጋገፀቲ ናጽነት ብግብሪ ናይ ሕቡራት ሃገራት ዋና ጸሓፊ ሽዑ ዝነበረ ፍሉይ ልኡኽ ሰዲዱ እቲ መስርሕ ክቃላጠፈልኩም እንትስ ምስ ኣብ ኣዲስ ኣበባ ዘሎ መንግስቲ ተሳሚዕኩም ተገበርኩሞ ዝኾነ ይመሓሽ ታሪክ ይዝስምዑ ተባይ የለን ንሕና ንናጽነትና ዝኾነ ይኹን ሓይሊ ኣብዚ ዓለም ድሕሪ ኩሉ ኣብ ኢትዮጵያ ዘሎ መንግስቲ ክፍርመልና ኣይንዘልን ተሳሚዕና ክነቃላጥፎ ምስ ኣብ ኣዲስ ኣበባ ዘሎ መንግስቲ ዓርክናን መሓዛናን ስለ ዝኾነ ምስኡ ተሳሚዕና ሕጂ ናጽነት ከነምጽ ወይ ድማ ነቲ ናይ ናጽነት መስርሕ ክነቃላጥፎ ኣይንዘልን ኢና ኢልና ኣብና ናይ ሽዑ ሰነዳት ሓደ ብሓደ ከም ዘረጋግጽዎ ተዘኪምናያ ዝነበርና ናይ ፖለቲካ ሓላፍነት ነዚ እዋን እዚ ነዚ ወለዶዝን ዘይኮነ ንመጻኢ ወለዶታት እውን ትርጉም ስለ ዘለዎ ናጽነትና ከዓ ደምና ከፊልና ተቃሊስና ዘምጻናዮ ኣብ ርእሲ ምዃኑ ኣብ ናይ መወዳእታ ሰዓቱ ብፌርማን ብቀለምን ናይ ዝኾነ ይኹን ሓይሊ ዘይኮነ ብናይ ህዝቢ ኤርትራ ድምፂ ክረጋገጽ ኣለዎ። ንሕና ዝትኮብ ናጽነት
ኣብ ላንካስተር ሃውስ ዝፍረም ናጽነት ወይ ብኻል ዝተፈላልየ መንገዲ ዝወሃበና ናጽነት ኣይንደልና ብሕጋዊ መንገዲ ዓለም ዝፈልጦ ህዝቢ ኤርትራ ኣብ ሙሉኡ ዘድምጸሉ ናጽነት ኢና እንደሊ ተባሂሉ ናጽነት መጺ መንግስቲ ኢትዮጵያ period. This is very important. كل سب كفلت زلو. بقربا يكون بروحوق بصبوق دليات يكون بستفلاليه منقدي ابز قداي زي ايد نيرو ويلي يزارب مخالف بوليتيكاو اعلامان تزي كوينو اب تاريخ زتمركوسه حق يقولون እተጻሓፈ ቀጺሉ ኣብ ዶባዊ ኩናት ኢትዮ ኤርትራ 2000 ዓመተ ምህረት ብግንባር ቡሬ ኣብ ዝተገብረ ኩናት ሰራዊት ኢትዮጵያ ዓሰብ ክቋጻጸር እናኻለ እንከሎ ብትእዛዝ ናይ በዓል መለስ ዜናዊ እቲ ሰራዊት ከምዘዝለቕ ተገይሩ ይብል የኢትዮጵያ ሰራዊት በጦርነቱ ወቅት የአሰብ ወደብን መቆጣጠር ሲችል በነመለስ ዜናዊ ትእዛዝ ወደ ኋላ እንዲያፈገፍግ ተደርጓል። ይህንን ሁነት የአፍሪካ ቀንድ ተመራማሪው ፕሮፌሰር ክላፍም ኢትዮጵያ ሽንፈትን ከድል መንጋጋ ፈልቅቃ ወጣች ሲሉ የተሳለቁበት አውድ እውነታውን ያጎለዋል። በሐቅ ግን ክንዱ ዝኣክል ሰራዊት ኣኽቲትካ ክንስኻ ኣብኡ በፂሕካ ተመለሱ ከብል ዝኽእል እንታይ ኣጋጣሚ ስለ ዝተፈጠረ እዩ ዝብል ሕቶ ከተልዕል ግድን ይኸውን። እዚ ጸሓፊ ወላ ሓንቲ ምኽንያት ኣይጠቅስን እዩ። ጀነራል ኣበበን ጀነራል ጻድቃንን ግን ኣብነና ሓድሕዱ ዝጋራጮ መልሲ ይህቡ። አሁን በእኔ አመለካከት አቶ መለስን ሲከራከሩ ቻገር ደሃናት ለረጅም ጊዜ ጦርነት ውስጥ ልንገባ አንችልም። ለምሳሌ አስመራ ብንሄድ ናቅፋ ብንሄድ ብዙ ጊዜ እዛ ቡክድናው እንሆናለን። ስለዚህ ችግር ይኖረናል። በአንድ በኩል ደግሞ ኢኮኖሚያችን ወደ ኋላ ሊያንቆለቁል ነውና ሌትስ አካርክሪው እንምታና እንመለስ የሚል ነገር ናቸው። በውስጣችን የነበረ የፖለቲካ ችግር እየተባባሰ ሄዶ ዩኒፋይድ የሆነ ኮማንድ ለመስጠት ማንችልበት ደረጃ ላይ ያደረሰ ናይ ጀነራል ጻድቃን መልሲ በሐጺሩ ናብ ኣይከኣልናን ዝብል ነጥቢ ክተቃለል ዝኽእል እዩ። ናይ ጀነራል አበበ መለስ ድኽነት ስለ ዘተሓሳሰቦ እዩ ተመለሱ ኢልና ዝበሎ ግን ብዝኾነ ይኹን መንገዲ ኣእማኒ ይኮነን። ኣዝዩ ዘገርም ሕልኽላኽ ድሕሪ እቲ ኩናት ዝተፈላለዩ መራሕቲ ኢትዮጵያ ንኣስመራ ምእታውን ስርዓት ናይ ምቕያርን መደብ ኣይነበረናን እኳ እንተበሉ ገብሩ ኣስራት ግን ከምዚ ክብል ተኣሚኑ እዩ። ስለዚ እዚ ሰነድ እዚ ናይ ባዕለይ ከም ዘይኮነ ግን ክነግረካ ዝደሊ ዋናቶም መኡ ተሪፎም ዘለውን ክምስክሩ ይኽእሉ እዮም። ስራሕ ፈጻሚ ተደጋጋሚ ዝወሰኑ እዩ። ስራሕ ፈጻሚ ይህ ወደ ዝወሰኑ እዩ። ዓብዪ መከራኸሪ እውን ዝነበረ እዩ። ማንም ኣብ ኢህኣደግ ስራሕ ፈጻሚ ዝነበረ ኣስመራ ኣጢና ክሻብ ምስትማ ዘሊቕና ንሻዕብያ ዝደምስሶ ዝብል ውሳነ ዝቃወሞ ኣይመስለንን ምክንያቱ መኡ ወሲኑ ስለ ዝነበረ ካሊእ ዋላ ካብዚ ወፃኢ እውን እቶም ወታደራዊ ኮማንድ እውን ናይ መጀመርያ ፕላንና እውን ንሱ እዩ ነይሩ። ሰቶም እውን ክምስክሩ ይኽእሉ እዮም። ንኣቶም ምሕታት ጠቃሚ ይመስለኒ። ስለዚ እዚ ናይ ዓሰብ ኩናት ምስቲ ጀነራል ሰብሓት ኤፍሬም ኣብቲ እዋን ዝገለጾ ተዛማድነቱ ልዑል ቦታ ይሕዝ። ኣብ ውሽጢ እቲ ፖለቲካዊ ሕምብርቲ ናይ ኢትዮጵያ ኣብ ኣዲስ ኣበባ ዳርጋ ሰብ ክዛረበሉ ዝጀመረ ጉዳይ እዚ ኩሉ ጌርካ ዳ እንታይ ትረኽቦሞ ዋላ እኳ ዓሰብ እውን የለን ዓሰብ እውን ክንሕዛ ይከኣልናን ዝበሃል ዝመፀ ከም ኣተሓሳስባ እዚ ናይ ዓሰብ ቀልጢፉ መፅእ ማለት እዩ። እቲ ካልኣይ ነዚ ዝደፍኦ ሻዕብያ ኩሉ ሓያል ክኾን ኣይክእልን እዩ። ኣብ መደብ ሰቲት ፅቡቕ ተቃዊሙ ኣብዚ ናይ ፀረና ፅቡቕ ተቃዊሙ ኣብ ዓሰብ ስሰብ ኩሉ ኣይክእልን እዩ ዝበሃል ገምጋም እውን ነይሩ እዩ። እዚ ዝፈኾሰ ግንባር ዝረቓቐ ስለ ዝኾነ ናይ ሓደ መዓልቲ ጉዕዞ እዩ ዝኸውን ተባሂሉ እዩ ዝጅመር እዚ መደብ እዩ። እጂ እቲ ሽግር ወያነ እውን ክርድኦ ግዜ ዝወሰደሉ ተደሚሩ ምስ መፅእ ካብ መዓልቲ ናብ መዓልቲ እዩ። ሎሚ ከኣልካ ንድሓን ፅባሕ ክትክእሉ ኢኹም ፈትኑ ጥራሕ ክንደይ ሞይቶም ክንደይ ተሪፍካ እውን ግምት የለን። ሎሚ ከኣልኩም ንድሓን ድሕሪ ፅባሕ ክትክእሉ ኢኹም ፅባሕ ኣይተኻእለት እንታ ድሕሪኣ ዘላ መዓልቲ ዝወገዚ 7-8 መዓልቲ ያሉላ አባ ነጋ አገር እኮ ነው። ያሉላ አባ ነጋ አገሩ የሱ ነው። ኋላ ተከባብረን አሁን ላይ በፍቅር ጅቡቲን ያዝና አላየሁም በል ብያለሁ። ከዚህ ቀደም እኮ ታውቃለህ። ጅቡቲን ዋጥ አድርገህ ነበረች እንደዚህ አካባቢ አላየሁም ወደ ዘይት ምናምን ብለህ ፈልግ አብረህ ትፈልጋለህ። ቀስቶ
ልክ እንደ ድንች ትኩስ ድንች በልተህ ታውቃለህ? የተላ ዳርጋቱ ዝነበረ ሰራዊት ፀንቂቑ ጀነራል ባጫውን ከም ዝኽብል ይውስኽ እዩ። በኢትዮጵያ ኤርትራ ጦርነት እኔ ቡሬ ነው የነበርኩት። ጦርነት ተጀመረ፣ ተጨፈጨፍን። አንድም ቦታ ፈቀቅ ማድረግ አልቻልንም። አንድ ክፍለ ጦር ያመጣል ያስገባል፣ ይጨፈጨፋል። ሌላ ክፍለ ጦር ያመጣል ያስገባል፣ ይጨፈጨፋል። ስለዚ ደም አሜሪካ ክረአ እንከሎ ሰራዊት ኢትዮጵያ ከምቲ ጸሓፊ ሙሉእ ዓለም ዝበሎ ዘይኮነ ንዓሰብ ክሕዘሉ ዘይከኣለ ምኽንያት ጉዳይ ዓቕሚ እምበር ጉዳይ ዝኾነ ዓይነት ፖለቲካዊ ምርጫ ከም ዘይኮነ እዞም ጭብጥታት ምርኣይ ኣኻል እዩ። ስጥራይ ግራ ኣይኮነን እቲ ካልእ እቲ ጭብጢ ዘርኢ ዘሎ ንዓሰብ ብሓይሎም ክሕዝዋ ዘይከኣሉ ስለ ዝኾኑ ጥራይ ዘይኮነ እቲ ብተደጋጋሚ እንሰምዖ ካብ ኢትዮጵያን እኮ ንፁር እንድዩ ኣብዚ ገለገለ ወገን ናይ ኤርትራ ኢትዮጵያ ልኡላውነት ናይ ኤርትራ መለስ ኣብ ዝነበረሉ ገለ ንልኡላውነት ናይ ኤርትራ ተኣምን ነይራ ገለገለ ዝብል እዚ ኩሉ ሓሶት ምዃኑ ክትፈልጥለኩም። ኩሉ ግዜ ዕላማ ናቶም ብፍላይ እቲ ናይ 98-2000 ዝነበረ ወራር እቲ ከምቲ ገብሩ ኣስራት ዝብሎ ዝነበረ እቲ ኮማንድ ወይ ይኹን እቲ መርሕነት ናይቲ ህወደግ ኤርትራ ኣቲኻ መንግስቲ ምቕያርን ነቲ ስርዓት ቀይርካ ንዓኻ ዝመስለካ ምግባርን ምግባጥ ማለት እዩ። ብኻላ ዘራርባ መንግስቲ ጥራይ ቀይሮምን ክኸዱ ይክእሉን እዮም። ምግባጥ ማለት እዩ ነይሩ። ስለዚ ኩሉ ብኩሉ ክትሪኦ ከለካ እቲ ኩነታት ኣገይንን ኣገይን ተደጋጋሚ ዝመላለስ ዘሎ ነገር ነቲ ናፅነት ናይ ኤርትራ ንምድኻም ወይ ከዓ ንምእላይ ምዃኑ ስትራቴጂ ክንፈልጥ ኣለና። ኣብዚ እዋን እዚ ብኸመይ ክኸዱ ይኽእሉ፣ እንታይ ስትራቴጂ ክጥቀሙ ይኽእሉ፣ ኣቢ ኣፉ ጥራይ ድዩ ወርው ይርስቕ ክብል ወይስ እንታይ ዓይነት ኣካይዳ ክጥቀም ይኽእል ንዝብል ድማ ሓደ ካብቲ ኣብዚ ለንቀነ ዘዛርብ ዘሎ ኩነታት ብፍላይ ኣብዚ ናይ ኤርትራ ወገን ኣብ ደገ ንዘሎ መጀመርያ ክርዳእኩም ዘሎ ሚድያ ዓብ ተራ እዩ ዘለዎ። ኣብዚ እዋን እዚ ኣብ 21 ክፍለ ዘመን ውግእ ኣብ ሚድያ እዩ ዘሎ። እቲ ዝዓበየ ውግእ ኣብ ሚድያ እዩ ዘሎ። ምክንያቱ ሰብ ክዋጋ ድያ ክዋጋዕን መጀመርያ ክኣምነሉ ክኽእል ኣሎ። ሰብ ክኣምነሉ ድያ ክኣምነሉን ከ ብኸመይ ኢኻ ትእምኖ? ኣብዚ እዋን እዚ ምናልባት ኣብ ኤርትራ ዘሎ ሰብ ክሳዕ ክንዱ ናይ ሚድያ ኣክሰስ የብሉን ክትብል ትኽእል ኢኻ። በቲ መንግስቲ ዝበሎ ክኸይድ ይኽእል ክትብል ትኽእል ኢኻ ድብል ዘለኹ ይከኣል ይብል ኣለኹ። ኣብ ደገ ዘሎ ሰብ ግን ከተእምኖ ጥራይ ዘለካ። ከተእምኖ ከንታይ የድልየካ? ሚድያ። ስለዚ ኣብ ሚድያ ዘሎ ሰብ ክሳብ ክንደይ ፅልዋ ከም ዘሎ ንዕኩም ኣይትረኣዩ። እቶም ሚድያ ነቲ ናይ ኤርትራውነት ነቲ ኤርትራ ከም ሃገር ልኡላውነት ናይ ኤርትራ ኣብቲ ቀንዲ መትከላት ታሪክ ናይ ኤርትራ ኣብ ህዝቢ ኤርትራ ኣኽብሮት ኣብ ዘይብሎ ሚድያ እዚኣቶም ብዙሓት እንተለዉ ኣብ ሕብረተሰብና ዓቢ ዕንወት ከውርዱልና ከም ዝኽእሉ ክንፈልጥ ክንክላለና። ስለዚ ካብ ብሕጅት ህዝቢ ነጥሑ ነቲ ንኤርትራውነት ኣቐዲሙ ዝሰርሕ ኣወል ኣብ ዝሓለፈ ከም ዝበሎ ፖለቲካ መርገፂ ካልኣይ ደረጃ እዩ ዝሕዝ ኣብ ልኡላውነት ክመፅእ ከሎ ሰብ ንዲሞክራሲ ንየማን ድዩ ንፀጋም ድዩ ንክንፊ ድዩ ነዚ እዚ ዝተፈላለየ ኣብ ውሽጢ ሃገር ምስ ሃለወካ እትገብሮ ኣካይዳ ናይ መንግስቲ እምበር ሃገር እንተዘየለ እንታይ ክገብረካ ፖለቲካዊ ዲሞክራሲ ደገለ ኢልካ ክትዛረቡን ኣገዳስነት የብሉን። እዚ ንሪኦ ዘለና ኩነታት ድማ ንህላውነት ናይቲ ሃገር እውን ዝፈታትን እዩ። እዚ ከዓ ብቐሊሉ ክሕለፍ ዝኽእል ኩነታት ኣይኮነን። እቲ ተደጋጋሚ ብናቶም ሎጂክ ኣብ ቦታ ናይ ኢትዮጵያውያን ክንክትሪኦ ከለካ ኣዝና ብዙሓት ህዝቢና ቁጠባና ድማ ዓብዩ ዘሎ ንኤርትራ ዘይንሕዘሉ መንገዲ የለን ክብሉ ዘኽእሎም ብዙሕ ነገር ኣለ። ሎጂክ ናቶም ብኸምኡ ክትሪኦ ኣለካ። ስለዚ ህዝቢ ኤርትራ ውሑድ እዩ። እዚ ውሑድ ምዃኑ ግን ክሳብ ክንደይ ኣገዳስነት ኣለዎ። ኣብ ሓደ መርገፂ ክንመፅእ ዘለና ነዚ ክሕገዝ ዝኽእል ሓንቲ ሓበሬታ ካብ ወዲ ጣባ ኣነ እኳ ብቐረባ ዝምድና የብለይን እውን ኣይንፋልጥን ኢና። ሓንቲ ቪድዮ ግን ሰይዶምለይ ነይሮም እስከ ንርኣያ እንታይ ዝብል ዘሎ ወዲ ጣባ ኣገዳሲ መልእኽቲ ኣለዎ። ናብ ኤነ ድኸይድ እምበር ፍቅር ዝበለት ንኤርትራውያን መንእስያት ሃገራውያን ፕሊስ ላይክ ምግባር ኣይተቋርፁ። እዛ ቪድዮ ነዋሕያ ኣብ ናይ ወዲ ጣባ ቻነል ኬትኩም ክትሪእዋ ኢኹም ንእሽተይ ክፋል ጥራይ ከስማዓኩም። ኣብዚ ኣሕዋትኩም ተሰውእሉ፣ ኣቦታትኩም ዝተገፍዕሉ፣ ኣዴታትኩም ሬፕ ተገበራሉ፣ ክብርኩምን ነፃነትኩምን ንክደፍ ዋላ ኣሕዋትኩም መሲሎም ኣሕዋትና መሲሎም ኣብ ጎንና መፅኦም ኣለዉ። ዝገርመኩም ፕራይም ሚኒስተር ኣብይ እቲ ትማሊ ኣብ ፓልቶክ ከይተረፈ ኣብ ስመሩም ዕዱም ኮይኑ መፅዩ ንሓድነት ንልኡላውነት ኤርትራውያን ንመንእስያት ዘስድዕ ዝነበረ ቀንዲ ናይ ሕወሓት ናይ ህወደግ ስትራቴጂስት ዝኾነ በረኸት ስምዖን ነቲ ሓዳሽ ናይ ኤርትራ ዴስክ ኢሉ ፈጢርዋ ዘሎ ኣብይ ንኤርትራ ኣታክ ክትገብር ወላ ትረት ክትገብር ፈጢርዋ ዘሎ ቤት ፅሕፈት ግዜያዊ ቤት ፅሕፈት ብሚኒስትር ማዕረግ ብገለ ይኮነን ሽመት ግን ሂብዋ ደሎ
برخ سمعون تمديب له برخ سمعون فرانكفورت مسئلو نقل تقامتي أكيبو زراري بو مالو دل دبل سلدحيزو مسئلو حدا كابقوم تملأخت زمس أن نعيو بذكاء المتأن نعي زعنتو يتا مونيكا تزاروتو نالبات ميستر رايت فولت انتخون جن زغونا نقر حشو خيلو مالو قليوم بخومي اناي مونيكا زروام سيو أبزو قداي دي نخصات ففتوم عند اكتيفيتس توالو إيرتراويان أو حدنت قبل أولاونت واقع عدادا دي قورو إيرتراويان اكتيفست انتخونا وربحانا خنمصوم بتقمي بغنزة مالتيو أنا نورمال $50,000 ወይ $100,000 كلتميتي خنديم كوبوني يفلتني زغنزب زم استقبلكو أنا صار شعبيا صار إيرترا جي ناتي جيجا ناريشن وسيدوم ناتي بول كي مالتي ودت أبا إسبانيرو نايدرجنيرو أجي معلب سلسة يخيفتو نشعبيا أنا هاجرون زدقف دلو سلذي إني ودت أبا أنت لا تعي جنزب هيمنا يوم جنزب صبوت هيبنا زاناي كتشحن 14 فتنة مالتها نودت أباس أري شعبيا أري حدنت إيرتراويان كانوا يسرحوا نخيلنا زبل زمت أن مسج الله تايم اللي سلوا عليه فلت سو أنت عند قبض الله حجي إيرتراويان نتوم أكتيفيستي إيرتراويان كم بعد أرجع حبوس كم بعد أنا كم بعد سناي كالوتونا له زي حجي منشو جورجو دبلو نفع ودي زنك أصله كالوتون بزحات تزياتهم أنا إذا ما قد يسأوعي تقبر لكم الله تتفقيدوا أنت حراين تلكم أبزيديو أبناء معبلديو بحبار كوينا نزي أبرسينا الفتن بالله كن مكتو نايلو ألاونت قداي ناي شعبيا ناي منغستي ناي بوليسي ناي بوليتيكا قداي كونانسي ينبر سي كونانت حتى إثران تنبر نخي تنبري تحطو نزي كن ملس كن كلا لنا سو إذا ما قد يسأوعي نقول لهم جورجو درار أنا يفلت أني يسمع كرهوي كألكون بعل نايوان نيشن داري إلى الله صبوا أكسس الله صبوا تأشمز الله أرجع حقوسو نبعلو دحان تبع سنة تسعرفنا أول كنات تبعلنا خمس الله قينو جن نسون كم تجارلاي تجاريلو أبركتو جبرو هاجراوي بزعل هاجرينا نزار زلنا حجي نعي أرجع حقوس درجنيرو خدع يسبانيرو ده قال من بلن جن أيفلتني يردني أي نبركون مالتي حجي إنداركتون يهرم الناس لزلوا تزربازي أمونغنا من مقال فتر لزلوا كأو تعقينا أبزها مختنا خنا حيي أنا أبكي ميهم شحن شد شميتن سو عن كباب سبسم عنا له ساوي تقرب له مالخو أنا بزبالكمني قريتاي بالليل أبكي مزهزبزي أريكم نتهونكم يقرأ لكم الله نديس أريكم أتهونكم كأكن ددي يقرأ لكم الله أنا أسأيفكم تخينه يقرأ لي أكن مزهزب مالتيو دين حبيرنا نسرح حبيرنا نسرح تبدوه حياني بس يومنا اللوبسي نعي جنزب كوني أنصار شعبي أخسرح تاني كلتشحن 14 متسنت عنده قال ملا تبن تسأوي على تدلي كل مليون ياتنا عيفدتني يجن I guarantee you the carry enough is enough. ننزل نسبة جايين ديجن أنا ولا سرح تسأنكو ولا عديت خدكو ولا تتسوقكو إرتراين حواتي كابزل لخو جنزب سريتكم نعي مشم أما عاد تجي قبل أخلي عدي كيدا أجمع مني لا رجع عندي كين تي نهنس أنا امبار تعملقتي سمواتنيكم I think نالبات زعباي بزح كيت فلت تخليهم بزح بوليتيكا نوح سلازي جبركم حنت نجرجم تدقاقا مزقلتلكم أنا مزخون يكون أكل بوجن منسير ترى يكون بوجن كالوت حيلتات بوليتيكاويان حيلتات يكونوا نايزخونه تسقعي زبحال مسوقين سريها فلتني ناس زخونكو قلسبي كسب حجي ازيا ودت عباز غلازو الحبريتاون حق حيش I have no idea توكسن سبي اللي كاب نايت جرايت برخ سمون زبحال زلو باي ذا واي تقصو زلو سب ازيو حدا برتع سب مخانو حدا قنيا سب مخانو انا وين ابتي أبستفعل عليه وجنات كسم علوس أنا حكوا سبينيرو
ዓብይ በዓል ስልጣን ዝነበረ ኣብ ግዜ ክሳብ ህወሓት ካብ ኣዲስ ኣበባ ዝኸዱ ዓብይ ሓላፊ ዝነበረ ምዃኑ ይንገረሉ። ኤኒዌይ ሓቢርካ ንምስራሕ ምስ ኩሉ ወገን ድልውያነ ፀገም የብሉን። እቲ ዕላማታት እንታይ ክኸውን ዝኽእል ቀሲልካ ክረአ ይኽእል። ሓንቲ ግን ኣብዚኣ ከለና ከብርሃልኩም ዝደሊ 5 ሰባት 6 ሰባት ኤርትራውያን ናይ ሚድያ ስለ ዝተኣከቡ ዝቕየር ነገር ክህሉ ይኽእል እዩ ኢልኩም ብዙሕ ትፅቢታት ክገብሩ ደይኮነ ዘለኩም። ነፍሲ ወከፍ ኤርትራዊ ክነቅሕ ዘለዎ that's very important። ነፍሲ ወከፍ ሰብ ክነቅሕ ክኽእል ኣለዎ። ምክንያቱ እቲ ኣብ ቅድሜኻ ኮፍ ኢሉ ዘሎ ብድሆ ገጂፍ ብድሆ እዩ። ኣብዚ እዋን እዚ ኣቢ ምስ ኣሜሪካ ኣብ ሽርክነት ከም ዘሎ ንፈልጥ ኢና። ስለዚ እቲ ናይ ኣሜሪካ ሓይሊ ገንዘብ ፅልዋ ክሳብ ክንደይ ሓያል ምዃኑ ክትፈልጥ ኣለካ። ብቐሊሉ ብዙሕ ነገራት ክገብሩ ከም ዝኽእሉ ምግንዛብ የድሊ። ስለዚ ነፍሲ ወከፍ ሰብ ኣብ ጓል መንገዲ ሓሸውየ ንሽተይ ዘረባ ንሽተይ ህልኽ ባእሲ ኣብኡታት ኣትዩ ዘይኮነ እቲ ኤርትራዊ ኣብ ኣገዳሲ ነገር እቲ ነቲ ሰብ ሞራላዊ ሓበሬታ ዝህብ ዘሎ ኣብ ሞራላዊ ኣተኪሩ ይስራሕ። ኣብ ዘየድሊ ጓል መንገዲ ባእሲ ነጥፍኦ ግዜ ክንጥንቀቕ ኣለና። ነቶም ኣብ ዩቱብ መፂኦም ዘበኣሲ ሓበሬታ የምፅኡ ኣለዉ ንሰብ የናቑቱ ኣለዉ። ንሶም ኣይኮኑን ክእረምቱ ክትፅበይዎም ዘለኩም። ንስኻትኩም ንሕና ኢና ክንእረም ዘለና። እንታይ ማለት እዩ? ሕማቕ ንዝገብር ኣይትከታተልዎ። ሲምፕል በትናትኩም ግዜን በትናትኩም ኣተኩሮን ንሰባት ሕማቕ ንዝገብሩ ኣይትዕብዩ። እዚ ናይ ጆርጆ መልእኽቲ ሕማቕ ኮይኑ ትሰሚዕኩም ኣብ ናተይ ቻነል መፂኹም ስለ ዝፀረፍኩም ኣይኮነን ዝቕየር። እንታይ ዳ ጠቕላላ ስለ ደይ መፃኹም እዩ ክቕየር ዝኽእል። እንተወሓደ ፅልዋ ናተይ ተጉድልዎ ብግልፂ እየ ዝነግረኩም ዘሎ። ናይ ጆርጆ መልእኽቲ ኣይፈተኹሞን ንጆርጆ ኣብ ፌስቡክ ኬትካ ስለ ዝፀረፍካዮ ወይ ገለመላ ኣይኮንካን ውሩይ ኢኻ ትገብሮ ዘለኻ። በንፃሩ ንዓይ ገዲፍኩም ንኺዱ ንኻልኦት ድማ እቶም ሕማቕ ይገብሩ ኣለዉ ንሕብረተሰብና እትብልዎም ካብኦም ረሓቑ። ካብኦም ተርሒቕኩም እቲ ፅልዎም ክጎድል እዩ። እቲ ካልእ ግን ግዜ ዘይምልሶ ሕተይልን ኤርትራ ድማ ኣይኮነን ኣብ ከምዚ ኩነታት ኣይኮነ እቲ ዝዓበየ ወታደራዊ ሓይሊ ናይ በዓል ናደኡ ሻትሻይ ወራር እውን እንተኾነ ብመኸተነ ህዝብን ሰራዊትን ዝተሰገረ ኮይኑ እቲ ካልእ ናይ 2000 ዝነበረ ዝዓበየ ግንባራት እውን ዝፈረሰ ህዝብን ሰራዊትን መንግስትን ኣብ ሓደ ጠጠው ስለ ዝበለ እዩ። ኣብዚኣ ግን ከይሰገርኳ ብተሪሩን ክዛረባ ዝደሊ መንግስቲ ኤርትራ ኣነ ንመንግስቲ ኤርትራ ከስምዕ ዝኽእል ሰብ ኣይኮንኩን ርክቡን የብለይን። ግን ዓብ ለውጢ ክገብረሉ ዝግባእ ግዜ ይመስለና ኣብዚ እዋን እዚ። ካብ ዝሓለፈ ጌጋ ናይ 20 ዓመት ክመሃር ዝኽእል እንድሕር ኮይኑ ኣብዚ እዋን እዚ ለውጢ ክገብር ኣሎ። እቲ ለውጢ ድማ እዚ ኣብ ደገ ዘሎ ሰብ ብፍላይ እቲ ኣብ ደጋፊ ወገን ዘሎ ሰብ ብቐሊሉ ኣብቲ ዓዲ ክዋስኣሉ ዝኽእል መድረክ ክፍጠር ክኽእል ኣሎ። እንተዘየለ ናይ ኣቢ ይኹን ምስ ካልኦት ሓይልታት ዘለዎ ሓይሊ ነቲ ሃገር ኣብ ምንታይ ፀገም ክእትዋ ከም ዝኽእል ምግምጋሙ ኣሸጋሪ ኣይኮነን ኣብዚ እዋን እዚ። ኣገይን ሓንቲ ብዚኣ ኣላትኩም ኣብ ካልእ ብሰፊሑ ከም ፀኣልኩም ሓሲበ ነይረ እዚኣ ምንስማዕ። ምክንያቱ ካብዚኣ ብዙሕ ክንመሃር ከም ንኽእል ክትግንዘቡ ኣለኩም። እዚ ድማ እቲ ኩነታት ናይ ኣቢ ክኽተሎ ዝኽእል ብሕጂ እዚ እቲ ኣብ ቁጠባ ናይ ኤርትራ እንታይ መንገዲ ክኽተሉ ከም ዝኽእሉ ኢንጂነር ተስፋይ ፅቡቅ ገይሩ ገሊፅዎ ነይሩ። ንስማዕ። ከመይ ሰላም ዲመሬት ዳሓንዲና ከመይ ሓንዶ ኦኬ ኣርእስና በረራ እይዋ ኩላ ሰብ ቀይሕ ባሕርያ ትብል ዘላ ኩላ ሰብሲ ቀይሕ ባሕርያ ትብል ዘላ። ኣነ ግን ቀይሕ ባሕሪ ክንሳት ኣርእስና ስለምንታይ እዮም ኢትዮጵያውያን ቀይሕ ባሕሪ ኣብ ትሕቲ ቁፅፅር ኤርትራ ከሎ ክጥቀምሉ ዘይደልዩ? መለስ ዜናዊ ትዝክሩ እንድሕር ኮንኩም ዳርጋ ንበዓል ዓሰብ ብጥርሑ እዮም ዳርጋ ዝግልገሉሉ ነይሮም። መርሓባ ሳምሶም መሓሪ ዳርጋ ብጥርሑ እዮም ዝግልገሉሉ ነይሮም። ሕጂ ትኡ ዝነበረ ዝተፈላለየ ክሬን ወይቲ መራገፍታት ማለት እዩ እሶም ብዝያዳ ጥቀምሉ ስለነበሩ ዕርይዎ ገለት ምስ ተባህሉ ንዑ ምክንያት ተጠቂሞም ኣብ ካልእ ከይዶም ክዕርይዎ ይደልዩም ጥራይ ኣብኡ ብርካሽ ዝኾነ ዋጋ ይጥቀምሉ ነይሮም ኣብ ሰዓታት ማለት እዚኣ ዘክርዋ ደቂ ኤርትራ ኣሕዋተይ። ስለምንታይ ኢትዮጵያውያን ንቀይሕ ባሕሪ ኣብ ትሕቲ ቁፅፅር ኤርትራ ከሎ ክጥቀምሉ ብሓፂር ዋላ ርትዓዊ ዋጋ مش ወደ በድለና ገለ ዝብሉ ዘለዉ ነው ናይ ኤርትራ ቀይሕ ባሕሪ ይጥቀምሉ እዮም ኣይጥቀምሉ እዮም። ከምዚ ዝበሃል መደብ የብሎም። ስለምንታይ ኣብዚ ዘለኩም ትተንኮል ኣብ ንበዓል ጅቡቲ ከይዶም ንዓመት ኢትዮጵያ ከባቢ 1.5 ቢልዮን ዶላር እያ ንዓመት ተጥፍእ ዘላ። ብሓፂሩ ትዝኣቱ ዝወፅእ ዘሎ ካብ ኢትዮጵያ ተኸፍሎ ዘላ ቀረፅ ብምክንያት ናይቲ ወደብ ናይ ጅቡቲ ትጥቀመሉ ዘላ ከባቢ ካብ 1 ቢልዮን ክሳብ 1.5 ቢልዮን ዶላር ንዓመት። ስለዚ ኢትዮጵያ ንቀይሕ ባሕሪ ብሓፂሩ ህዝቢ ኤርትራ ካብ ቀይሕ ባሕሪ ኣታዊ ረኺቡ ነብሱ ከይክእል ከይሕይል እዚ ትተንኮል
ምክንያቱ ኣግብለኩም ኣሎ ኣብ ግዜ ወያነ ሲ ክልተ ውድብ ኮይነ ወያነ 4 ኪሎ ምስ በፅሕናያ ነዊሕ ከይገበሩ እዮም ምሳና ህኮት ጀሚሮም እዚ ከዓ እንታይ እዩ ኣታው ናይ ቀይሕ ባሕሪ ንሃገር ኤርትራ ዓቕማ ከደልድላ ስለዝኾነ ንጅቡቲ ንሃቦ ሕጂ ከዓ ናበይ ይኸድሎ ማለት እዩ ናብ ንበዓል ኬንያ ናብ ንበዓል ምናልባት ኣብ ጅቡቲ ዘጥፍዎ ዘለዉ ገንዘብ ብዝተኸኣለ መጠን እንታይ ክገብርዎም ሕጂ ምስ ኬንያ ከብሉ እዮም ንሶማልያ ሕጂ ንኣብነት ዝተፈላለዩ ኢንጂነር ተስፋይ ዝብሎ ዘሎ ብጣዕሚ ፅቡቅ ዝኾነ ሓበሬታ እዩ ክንቅፅላ ኢና ንእሽተይ እንታይ እዩ ኣብ ኣቁረብ ወስኸልኩም ኣነ እቲ ስትራቴጂ ናይ ህወሓት ብፍላይ ኣብ ግዜ መለስ ዝነበረ ሕጂ ድማ ኣቢ ንዑዩ ኣዳፕት ክገብር ዝፍትን ዘሎ ክንሪኦ ከለና እንታይ እዩ እሱ ኤርትራ ወላ እኳ ናፅነታ ዝረኸበት ሃገር እንተኾነት ውሑድ ህዝቢ ስለ ዘለዋ ንእሽተይ ሃገር እያ ዓፂና ንነዊሕ እንድሕር ከድናያ ልዕሌና ነቲ ወደባ ኣብ ጥቃ ኤርትራ ዘለዎ ሃገራት ክርዳኩም ኣለዎ እዚኣ ኣይሆብ ነዚያ ፅቡቅ ጌርኩም ክሰምዋ ኤርትራ መዳውብታ መን እየን ሱዳን ብደቡብ ኢትዮጵያ ብታሕቲ ድማ ጅቡቲ ብስግር ድማ ስዑድ ዓረብ ብጀካ ኢትዮጵያ ኩለን መዳውብቲ ኤርትራ ኣፍ ደገ ባሕሪ ኣለወን ስለዚ ኣፍ ደገ ባሕሪ ናይ ኤርትራ ኢትዮጵያ ጥራያ ክትጥቀመሉ ትኽእል ኦፍኮርስ ኤርትራ ንግድናታ ከም ድሌታ ኣብ ደገ ባሕሪ ግን ንካልኦት ክትጥቀም ካልእ ሃገር ነቲ ወደብና ክትጥቀመሉ ትኽእል ሃገር እንተላ ኢትዮጵያ እያ ዝቐረበን ዝሓሸን ድማ ንዖም እዩ እንተኾነ እንታይ ስትራቴጂ ናቶም ንጅቡቲ ክምንጥልዋ ከም ዘይክእሉ ይፈልጡ እዮም ምስ ናይ ኢንተርናሽናል ወተሃደራዊ መደበራት ዘሎ ቀደም ፈረንሳ ነይራ ሕጂ ድማ በዓል ኣሜሪካ ገለውን ኣለዉ ሕጂ ንኤርትራ እንታይ እዮም ዝደልዩ ኤርትራ ክደክል ኣለዋ ምክንያቱ ኤርትራ ትትከ ንሕና ግን ብዝተኻለነ መጠን እናዓበና እናበዛሕና ምስ ከድና ኢቨንቹዋሊ በቲ ንኸቶ ናይ ዕፅዋ ፖሊሲ ድዩ ናይ ምንፃል ፖሊሲ ድዩ ንቁጠባዊ ክባድ እዩ ጌርና እዚ ሃገር እዚኣ እንተደይ ዓብያ ምስ ግዜ ክደክም ትኽእል እያ እሞ ክንጎብጣ ንኽእል ኢና ዳትስ ዋይ እዛ ኢንጂነር ተስፋይ ዝብላ ዘሎ ፅብቕቲ መልሲ እያ እዚ ፕሬዚደንት ኢሳያስ ብተደጋጋሚ ዝገለፆ እዩ ወደብናትና ክፉት ነይሩ ኢትዮጵያም ገዲፎም መኸይዶም ዝብል ከም ፃልኩም ይፅንሕ ኢለ ናይ ኢትዮጵያ ስትራቴጂ ንሪኦ ዘለና ብዝሓለፈ 20 ዓመት ወላ ልዕሊ እውን ክንሪኦ ካብ 98 ብፍላይ ጀሚሩ ማለት እዩ ኤርትራ ብወደብ ዝኾነ ይኹን ኣታዊ ክህልዋ ከም ዘይብሉ ምክንያቱ ካብቲ ወደብ ናይ ኤርትራ ኣብዚ ናይ 2018 ዝተሰማምዑሉ መራኸብ ናይ ኢትዮጵያ ክረብሓ ጀሚራ ነይራ ነቲ ማዕድናት ናይ ኤርትራ ናብ ቻይና ድን ገለ ክሰዳ ከለዋ ስለዚ እንታይ ማለት እዩ ንሳቶም ኤርትራ ክትረብሕ ስለ ዘይደልዩ ናብ ኬንያ ድዮም ናብ ካልእ ሃገራት ክኸዱ እዮም እቲ ዕላማ ድማ እንታይ እዩ ኣብ ዝተናውሐ ቃልሲ ኣብ ዝተናውሐ ግዜ ንሳቶም እናሓየሉ ወታደሮም እናዓበየ ህዝቦም እናበዝሐ ምስ ከደ ነቲ ሃገር ንክጎብጥዋ ንከኽእሎም ስለ ዝደሊ ቅርብ ክንሰምዓ ኢና ብጣዕሚ ሓደገኛ ስትራቴጂ እዚ ድማ ኢትዮጵያ ከምዚያ ያዶ ገሎ ደይኮነ ኣብ ውሽጢ ኻይኻ ክሰርሕ ዘለካ ንሳቶም ናቶም ስትራቴጂ ገብርሎም ነፍሲ ወከፍ ሃገር ናታ ስትራቴጂ ኣለዋ እዚኣ ክትፈልጡ ኣለኩም ኣሜሪካ ሙሉእ ብሙሉእ ኣብ ጎኒ ኢትዮጵያ ኣላ ኣቢ ድማ ኢትዮጵያ ኣሜሪካ ክትድግፈ እያ ወርልድ ባንክ መፅእ ኣሎ IMF መፅእ ኣሎ ኤውሮፓዊ ሕብረት ሓገዝ ገይሩሉ ኣሎ እዚኣቶም ሓደ ግሪን ላይት ኣቢ ምስ ኣሜሪካ ኣብ ፅቡቕ ላይን ከም ዘሎ ዘተንብዩ እዮም ኣሜሪካ ክትብል ከላ ወርልድ ባንክ ነጢሩ ወፂኡ ኣሎ IMF ከምኡ ስለዚ ቀልጢፎም እዮም መገዳታት ዝገብሩ እዚ እንታይ የረዳእካ ሕጂ ምስ ቻይናን ራሽያን እንታይ ክገብር ይኽእል ንኣሜሪካ ኣብ ጎኑ ሒዝዋ ኣሎ እቲ ክገብሮ ዝኽእል ምስ ቻይና እንታይ ምዃኑ ሓደገኛ እዩ ንሱ እውን ክንሪኦ ኢና ንጠንቀቕ ሕጂ ንሸመ ንስማዕ ኣብታ ናይ ቻይና ክናቱ ኢና ፕሊስ ላይ ግበሩ ሰፖርት ግበሩ እዚኣ እውን ኣብ ኤርትራን ዩኒቲ ወርልድ ዋይድ ትብል ኣላትኩም ብምልእታ ቪድዮ ኬትኩም ራእዩ ስምዕዋ እዛ ናይ ኢንጂነር ተስፋይ ኩላ ክንሰምዓ ይኮናን ወደባት ናታ ዘሎ ከተዓራሪ ሶማልያ ትጓየላ ማለት ናብ ኤርትራ ገፂኦም ግን ናብ ኤርትራ ግን ኖ ናይ ኤርትራ ክጥቀምሉ ይደልዩ እዮም እዚ ሕጂ እንታይ እዩ ብሓፂሩ ኤርትራ ካብ ቀይሕ ባሕሪ ትረኽቦ ክሳብ ክንደይ ድኹማት ከም ምዃኑ ራእዩ ክሳብ ክንደይ ተንኮለኛታት ከም ምዃኑ ሕጂ ቦይና ንሕና ማለት ኢትዮጵያ ሓደጋ ንኤርትራ ደቂ ኤርትራ ኣሕዋት ሕዝቡ ሓደጋ እብለኩም ኣለኹ ኣብቲ ሰዓታት ትፈልጡ ኢኹም ኣብቲ ሰዓታት ዓሰብ ዳርጋ ብርካሽ ዳርጋ ብጥሩሕ ይጥቀሙላ ነይሮም ነቲ ክሬን ቀይርዎ ተባሂሎም እዮም ኣተዓራርጎ ይባላሸሎ ወይ እውን ዘምፅዎ ዝተፈላለየ ነገር ኣብ ዓሰብ ተዓሽጉ ነዊሕ ይገብር ሕጂ ማለት ወደብ ተጠቒምካስ ነገራትካ ክትኣልዮ እዩ ዝግባእካ ኣብዚ እቲ ምስሕሓብ ነይሩ መሰረታዊ ሕጂ እንታይ እዩ ወደባት ኤርትራ ብናፃ ክጥቀሙሉ ወይ ብናፃ ወይ ናቶም ገይሮም ኮሚቴ ተሓሳስቦም ምክንያቱ ኤርትራ ካብ ኢትዮጵያ ብምጥቃም ናይ ቀይሕ ባሕሪ ኤርትራ ተጠቃሚት ክትከውን የብላን እንድሕር ተጠቃሚት ኮይና ነብሳ ክትክእል እያ ክትሕይል እያ እዚ ሕጂ ሰንካ ህውታት እዩ ትናቶም ተንኮል ግን እሱ እዩ ዳስ ዋይ ንቀይሕ ባሕሪ ብሓፂሩ እንድሕር ንሕና ካብ ቀይሕ ባሕሪ ኣታው ጌርና ውጭ ኣታው ለና ፀገም የብልናን ቀይሕ ባሕሪ ጥራይ ዘይኮነሲ
ህዝብና ንባዕሉ ናይ ህዝብና ናይ ስራሕ ባህሪ ንባዕሉ እሱ ዕቁር ፀጋይ ጥራይ ብግቡእ ንጥቀመሉ የለና ንሱ ትሕቶ ሰምዕና ለኹም ደቂ እዚኣ ዘረባ ናይ ኢንጂነር ተስፋይ ሰሚዕኩማ ክትኮኑ ተስፋይ ገብር ኤርትራ ናይ ኢትዮጵያ ፍሉይ ፀጋይ የድልያኒ ንክትምዕብል አይሆፕ እዚያ ናብ ገለ ናብቶም ነዚያ ቪድዮ ትርእዩ አይሆፕ ነዚያ ክፋል እዚያ ጥራይ ናይ ኢንጂነር ተስፋይ ናተይን ፅቡቅ ጌርኩም ከተኮማስዕዋ ኤርትራ ንክትምዕብል ናይ ኢትዮጵያ ወደብ ምጥቃምን ዘይምጥቃምን የድልያን እዩ ዲኖ ዋይ ስለምንታይ ዘየድልያ ምክንያቱ ኤርትራ ብነፍሳ ክትምዕብል ትኽእል ሃገር ስለ ዝኾነት ሓደ እቲ ናይ ወፃኢ ሓይልታት ዝኾነ ይኹን ሃንዲስዎ ኣሽሓት ህዝቢ ኣብ ደገ ከይድዎ ዘሎ ቅድሚ ሕጂ እንታይ ኢለኩም ኣነ እዚ ፀጋ እዚ ብናፃ ብዘይ ናይ ኤርትራ ገንዘብ ክመሃርን ክምዕብልን ካፒታል ንክሕዝን ዕድል ረኺብሎ ኣበይ ዘሎ እዚ ህዝቢ እዚ ኣብ ምዕቡል ሃገራት ዝበለፀ ትምህርቲ ኣብ ኢንጂነሪንግ ኣብ ኮምፒተር ሳይንስ ኣብ ሜዲሲን ኣብ ቢዝነስ ኣብ ቴክኒካዊ ናይ ኤሌክትሪክ ስራሕ ናይ ህንፃ ስራሕ ናይ ሕክምና ስራሕ ኣብ ኩሉ ዓውዲ ዝሰልጠነ ሕብረተሰብ ሒዛ ኣላ ዝተማሃረ ተማሂሩ ወረቐት ዝሓዘ ጥራይ ዘይኮነስ ነቲ ትምህርቱ ብተግባር ኣብ ምዕቡል ሃገራት ዘገልግለሉ ዘሎ ኣብ ቢዝነስ ተኾነ ኣብ ኣፍሪካ ዓብ ተመክሮ ገይሩሎ ዓብ ቢዝነስ ሃኒፅሎ so the only thing missing እታ እንኮ ተዘየላ ኣብዚ ጉዳይ እዚ ሓደ ፍርቂ ሚልዮን ህዝቢ ኤርትራ ደገ እንተሎ ዓብ ዓቕሚ ናይ ቁጠባ እዩ ዘለዎ እዚ ህዝቢ እዚ እቲ መንግስቲ ኤርትራ እቲ ዝበለፀ ክገብሮ ዝኽእል ነቲ መንእሰይ ኣብኡ ዘሎ ነቲ ህዝቢ ኣብኡ ዘሎ ዕድል ክፈጥረሉ ለውጢ ክገብረሉ ዝደሊ እንድሕር ኮይኑ ብርግፅ ናተይ ሓበሬታ እዚ ክኸውን ዝግባእ እዚ ክኸውን እየ ዝደሊ እቲ መንግስቲ ኤርትራ ናይ ብሓቂ ፅቡቅ ናይ ህዝቢ ኤርትራ ዝደሊ እንተሎ ኣብዚ ሕጂ ክባን ዕፅዋን ዘለዎ ኩነታት ድማ መፍትሒ ክኾነ ዝኽእል እንተሎ ኣብ ኢትዮጵያ ምፅግጋዕ ገዲፉ ናብ ህዝቢ ክፅጋዕ ክኽእል ኣሎ እንታይ ማለት እዩ እዚ ደገ ዘሎ ህዝቢ ብቐጥታ ብኸመይ ፕራክቲካል ኣድቫይስ ማለት እዩ ኤርላይን ናትካ ምትዕርራይ ሓንቲ ኤርላይን ጌርካ ካብ ፍራንክፈርት ድዩ ካብ ሎንዶን ድዩ ካብተን ዓበይቲ ሃብስ ቀጥታ ፍላይት ናብ ኤርትራ ከም ዝህሉ ዋላ ኣብ ሰሙን ሓደ ግዜ ዲ ክልተ ግዜ እዚ ኸ እንታይ እዩ ሰብ ቀጥታ ንሃገሩ ፍላይ ክገብር ከም ዝኽእል እዚ ኸ እቲ ክኣቱ ዝኽእል እስከ ደሓን እቶም ተቃወምቲ ዝነበርና ንበሃል ንዓና ኣፅንሑና እቲ ቀጥታ ምስ መንግስቲ ኤርትራ ኣብ ጎኑ ደው ኢሉ ዘሎ ደጋፊ እዚ ህዝቢ እዚ ዓብይ ህዝቢ ብዙሕ ህዝቢ እዩ እዚ ድማ ንሃገሩ ክኸይድ ንቁጠባ ሃገሩ ክሕግዝ ይደሊ እዩ እዚ ክትገብር ትኮይንካ ግን ሸርፊ ከተመዓራርዮ ክትክእል ኣለካ ቀረባት ከተመዓራሪ ክትክእል ኣለካ ስለዚ ኣብ ውሽጢ ዓዲ ኣተኪርካ ነቲ ህዝቢ ነቲ ቁጠባ ንምብርባር ለውጢ ክትገብር ክትክእል ኣለካ ኦኬ ለውጢ ክንብል ከለና ሱር በታው ለውጢ ኣብ ሓንቲ ለይቲ ክግበር ኣይክልኒ ኣይ አንደርስታንድ ዳት እንታይ ግን ናይ ለውጢ ኩነታት ከተረግ ክትክእል ኣለካ ሪፎርም ክትጅምር ክትክእል ኣለካ እዚ ለውጢ እዚ ድማ ኣብ ቁጠባ ለውጢ ክትገብር ትኽእል ነቲ ባንኪንግ ሲስተም ሰብ ገንዘብ ኢትዩ ገንዘብ ከውፅእ ከም ዝኽእል ንብረት ሒዙ ከኣቱ ከም ዝኽእል ትካላት ክኸፍት ከም ዝኽእል ሊበራላይዜሽን ናይቲ ኢኮኖሚ ምኽፋት ሊበራላይዜሽን ኦፍ ዘ ኢኮኖሚ ይበሃል እዚ ክትከፍት ክትክእል ኣለካ ፕራይቬታይዜሽን ከተፍቅድ ኣለካ ሰባት ትካል ክገብሩ ጋራንቲ ክወሃቦም ክኽእል ኣሎ መስርሕ ክጅመር ክኽእል ኣሎ ገሊኹም እንታይ ክትብሉ ኢኹም እንጂ እቲ ኣብ ኤርትራ ዘገልግል ዘሎ ሰብ ክጠቃም እንድሕር ኮይኑ ወላ ካብቲ ወታደራዊ ክወፅእ ተኮይኑ እውን ናይ ስራሕ ዕድላት ክፍጠረሉ ክኽእል ኣሎ እሱ ክፍጠር ተኮይኑ መንግስቲ ክፈጥሮ ይክእልኒ ዓቕሚ የብሉን መንግስቲ ናይ ኤርትራ ዓቕሚ የብሉ መንግስቲ ናይ ኣሜሪካ ዓቕሚ የብሉ መንግስቲ ብተፈጥሮ ዓቕሚ የብሉን ግለሰባት እዮም ዓቕሚ ክፈጥሩ ዝኽእሉ መንግስቲ እንታይ ክገብር ዘሎ ስርሑ ፖሊሲ ክገብር ዘሎ እቲ ፖሊሲ ድማ ምትዕራይ ክገብር ኣሎ ግለሰባት ካብ ካልእ ሃገራት ኣፍሪቃ ዘለዉ ድዮም ኣብ ካልእ ሃገራት ምዕበል ዓለም ዘለዉ ድዮም ኣብቲ ሃገሮም ኢንቨስት ንክገብሩ ኣብ ደገ ክኸፍት ክኽእል ኣሎ እዚ ድማ እቶም ቀንዲ ምስቲ መንግስቲ ሰሊፎም ዘለዉ ኣብነት ኮይኖም ክኸድሉ ዝኽእሉ መንገዲ ክፍጠር ክኽእል ኣሎ ብዙሕ ህዝቢ ድማ ኣሎ ክገብር ዝደሊ ወላ መስዋዕቲ ክኸፍል ድሉ ዝኾነ ህዝቢ ከም ዘለና ትርእዮ ኢኻ ህዝቢ ኤርትራ መስዋዕቲ ንክኸፍል ድሉ እዩ ንሃገሩ ንህዝቡ ንስለ ጥቕምቲ ህዝቡ ኣብዚያ ክትበርሃልኩም ዘለዋ ህዝባዊ ግንባር ናፅነት ምስ ኣምፀ ወይ ከዓ ናፅነት ኤርትራ ምስ ታወጀ ብዙሓት ናይ ጀብሃ ዝነበሩ ሰባት ንህዝበይ ከገልግለ ዋላ ፖለቲካ ፍልል ይሃልወኒ ምስቲ መንግስቲ ንህዝበይ ከገልግለ ኢሎም ዝኣተው ብዙሓት ነይሮም እንታይ ማለት እዩ ኩሉ ኣብ ፖለቲካ ምስ መንግስቲ ኤርትራ ዘይሰማማዕ ማለት ንረብሓ ናይ ህዝቢ ኤርትራ ክሰርሕ ኣይደሊ ማለት ኣይኮነን ገለገለ ኣለዉ እቲ ፖለቲካዊ ምንቅስቃስ ስራሕ ስለ ዝኾነ ንዖም ኩሉ ግዜ ኣንፃርቲ መንግስትን ኣንፃርቲ ኣካይዳናቱን ክኸዱ ዝደልዩ እዚ እንታይ እዩ እቲ ፖለቲካ ስራሕ እዩ ንገሊኦም ስራሕ እዩ ንኻልእ ሰብ ግን ስራሕ ኣይኮነን ለውጢ ንህዝቢ ዳ እዩ ዝደሊ ዘሎ እምበር ብመሰረቱ ንህዝቢ ክሓግዝ ስለዘይደሊ ኣይኮነን ስለዚ ምንቲ መጎጎት ሕለፍ ኣንጭዋ ኢሉ ነቲ ህዝቢ ንክጥቀም ኢሉ ሕድገታት ክገብር ዝኽእል ብዙሕ ኣካል ናይቲ ሕብረተሰብ ከም ዘሎ ምፍላጥን ምግንዛብን የድሊ ስለዚ እቲ መንግስቲ ብትክክል ነቲ ህዝቢ ኤርትራ ክጠቕሞ እንተደይሉ ሪፎርም ክገብር ኣሎ ኤርላይንስ ተጀሚሩ ብዙሕ ሰብ ቀጥታ ንካልኦት ናይ ኢትዮጵያ ዶ ናይ ገለመለ ኤርላይንስ ካብ ዝህትም ወላ
برتعاو من قدي ولا وحد فلاي حساب سومنات ونتخونه تسبب بمخات نت قطبا ناي تهاجر ام بربار تراخ قهلو يخل ابتي قطبا دما نابنت ريل استيت سب جزاوت نخسرح عدل كفقت خلالو بقليلو ريل استيت مالتاي مالتي ويكا ناي هنصا مسرح انت خفيت منقسي بمسرت هنصا ناي سرح عدلات زخفت عود نسي قدامي كونستراكشن اتزبالت تهزبي سرح نخركب اتبعال سمينتو نخشيد اتبعال اتندقاي نخندق اتبني والا نخسرح كل نجر نخسرح هنصا نخلو ياف دغ زخفت هنصا دما وشت هاجر يزترف نتهاجر دما غرمايو نتهاجر دما معبالي سلازي اتمنغستي اب دغ مطمات غديفو اب حزبن تزتكر اتزبالت مخونه نير الى زعمنانه زكبل كلخو كاب منغس ኤርትራ ዝረኸብኮ ወይ ዝግበል ወይ ዝግበር ዝተባሃልኮ ነገር የብለይን ኣነ ኢንዲፐንደንት ሲቲዘን ናፃ ዝኾነ ዜጋ ናይ ኤርትራ ናይ ህዝቢ ኤርትራ ፅቡቕ ድማ ልዕሊ ማንም የገድሰኒ ብዓቕመይ ዘፍቀዶ ድማ ነቲ ህዝቢ ኤርትራ ፅቡቕ ንክነብር ክሕግዝ ድልውየ ትዝገብሮ ሓበሬታ እውን ነዚ መንገዲ እዚ ክሕግዝ ዝኽእል እዩ ዝበልኮ እዩ ሶ ንእሽተይ ክንሰማዕ ኢና እሞ ናብታ ኔክስት ቶፒክ ክንሓልፍ ኢና ናብታ ናይ ኣብ ቅድሚ ምሕላፍና እዚያስ ክንስማዕ ያሰብነው ንግግሩን ከሰማን በኋላ ወዲያው ነበር ልንነጋገርበት ፍላጎት የነበረንና በአንዳንድ ምክንያቶች ሳይመቹ ቀርተው ነው ሳንነጋገርበት የቀረ ነው። በመጀመሪያ አንዱ አጠቃላይ የንግግሩን ይዘት ባየው ደስ ይለኛል። የተላለፈው የንግግር ይዘት ሀዘን ላይ ነበር፣ እንደ ሀገርም ጭምር ማዘን ነበር አይደለም። በተለያየ ወቅት ላይ በተለያየ ሀገሪቱ አካባቢ ያለ ህዝብ ተጨፍጭፏል፣ ሞቷል፣ ተፈናቅሏል። እንደ ሀገር ማዘን ባለብን ወቅት ላይ ነው ስለ ውሃ ጥቅም እንሳቸው ምን ያህል ጨካኝ መሆናቸውን ጭምር እኮ የሚያሳይ ነው። ቅድም እንዳልኩ ንግግሩ ቀድሞ የተነገረ ንግግር ነው። በዚህን ወቅት ላይ ይሄንን ግን ማንሳትን አጀንዳ ማድረግ የተፈለገው ሌላውን ጉዳይ ለማደብሰስ ነው ሲባል ያለበት ይመስላል። سنتاي بلتنيو كم تعانت بزبلنا زون كال رياكشنيو تي تدرس بحال تقراو موكل زرلوي تي تدرس اسفاو زبل زلو ابي ناي بحكي نربحا حزب اثيوبيا زحسب نيرو انت زغون ابزوان زي غزي يكون نيرو حزن زلو حزب اثيوبيا بزعيو بزعبو محسبا مسرح نيرو ابزوان زي ابزي دلي توبيك اماي سغرن دما زبل ريتوي انا واحد فيديو كال غزي قربلكم بزح استفرار ريتوي زلو مهنياتو تي تقراواي ناتو ستاند كل غزي ناتو بوزيشن مرغتي ኢትዮጵያ ወደብ ክልዋ አለው ዝብል ዝተፈላልየ ጽሑፋት ዘቅርብ ሰብ እዩ ኣብዚ እውን ብዛዕባ ዝምግት ኣብ ካልእ ግዜ ክንርኤና ሕጂ ኣብቲ ናይ ቻይና ክንሰግር ክንውድም እንታይ መራሒ ናይ ቻይና እንታይ ይብሎ ኣሎ ምስ ኢትዮጵያ ዝምድና ክገብሩ ኢትዮጵያ ስትራቴጂክ ፓርትነር ናቶም ምዃና ናይ ኩሉ ሕውነት ንክህልዎም ድማ ትራስት ኣብ ምስ ቻይና ክሰርሕ ተኮይንካ እሙን ክትከውን ክትክእል ኣለካ እሙን ክትከውን ክትኮይንካ ድማ ሓንሳብ ዝገበርካ መርገፂኻ ንጹር ክኸውን ክኽእል ኣለዎ እዩ ዝብል ዘሎ ኣብታ ዘረባናቱ ብተደጋጋሚ ኣብቲ ቻይና ሪሌሽንሽፕ ኩሉ ግዜ ኦል ዌዘር ስትራቴጂክ ፓርትነርሽፕ ንኩሉ መድረክ ክሰግር ዝኽእል ስትራቴጂካዊ ዝምድና ክንሃንፅ ኣለና እናበለ እዩ ነቲ ናይ ኢትዮጵያ ፕራይም ሚኒስተር ዝዛረቦ ዘሎ ስለዚ ኢትዮጵያ ስትራቴጂክ ፓርትነር ናይ ህንፃ ናይ ካልእ ዓይነት ዊን ዊን ሲቹዌሽን ኣካል ምዃና ምስ ቻይና ዝምድና ክህልዋ ከም ዝደልን ሕጂ ድማ ኣብቲ ብሪክስ ብምእታዋ ድማ ኢትዮጵያ ዝለዓለ ስትራቴጂክ ፓርትነርሽፕ ምስ ቻይና ክህልዋ ምዃኑ እዩ ዝገልጽ ዘሎ ማለት እዩ እንታይ ክነግረኩም ኢለ እዚኦም ፅያ ኣብ ካልእ ክትሪእዎ ትኽእሉ ኢኹም እቲ ቪድዮ እቲ ትንተናይ ቀንዲ ኣነ ክነግረኩም ዘሊ እንታይ እቲ ዕላማ ቻይና ብተደጋጋሚ እንታይ ኢለኩም ቻይና ረብሓናታ ኣብ ቢዝነስ ኣብ ኮኦፐሬሽን ሓበራዊ ዕቤት ተኣምን ሃገር እያ ረብሓናታ ቻይና ኣብ ኤክስፖርትን ኣብ ቢዝነስን ዝተመርኮሰ ቁጠባ ዘለዋ ሃገር ስለ ዝኾነት ኣብ ኢትዮጵያ ድማ ገጅፍ ኢንቨስትመንት ጌራ ዘላ እያ መንገዲ ባቡር ካልኦት ተቕርፂ ኣብ ማዕድናት ናታ ውድ እንትኾነ ብዙሕ ኢንቨስትመንት ጌራ ኣላ ስለዚ ኢትዮጵያ ርግእቲ ሃገር ንክትከውን ዝደልዮም ርዲኹምኒ ርግእቲ ስቴብል ዝኾነት ሃገር ስቴብል ተዘይኮይና ኩሉ እቲ ኢንቨስትመንት ናቶም ክዓኒ እዩ ስለዚ ኢትዮጵያ ርግእቲ ሃገር ክትከውን ዝደልዮም ምስ ቻይና እውን ምስ ኤርትራ እውን ፅቡቕ ዝኾነ ዝምድና ከም ዘሎም ኣብ ዝሓለፈ እዋን ርኢና ነርና ስለዚ ቻይና እንታይ ኣትፍትን ዘላ ኣብዚ ኩነታት እዚ ንፅርቲ ክትኮነኩም ናተይ ትንተና እዩ እዚ ካብኡ ዝተፈለየ ክኸውን ይኽእል ናይ ቻይና ስትራቴጂ እንታይ ይመስለኒ መዓይ ኢትዮጵያ
أبزيد اللي عندنا خيدا بفلا أمريكا تدفعون كم زلات بقيرم ترديهم سلزلو كابو وتيوم نتزم دنا مس تشاينا زلهم أتريرهم كحزوه أترير كحزوه تخينو خاب بنتاي كجبر زلو أبتزوبا رجوع نت نخمت كجبر كخلالو وجن خمت سيكونس نتقدينا إثيوبيا فتحوا أبتزوبا رجوع نت نكلو كتسعر كخلالو سلامتاي ناي بيزنس أبيت نخجبر نتحرو خينهم تكلو جنزبو أب وتهدراوزة فون تخينو نتي زلوا عداك خفلاي كلني كل تي انفستمنت ناي تشاينا دما كسارا كوني سلازي ناي تشاينا ترى ناي بزراين من قد مالتيو تشاينا انتايا كتفتنا بزكناتات زي ابي بتنا امريكا مدففا اب كال ناي وق مدرخ كيمت امريكا دما انصار ناي تشاينا تي انفستمنت ناي تشاينا كبرس صلوا ناي بيزنس ناي قطبا ناي تشاينا تعاليو اتزوبا اوق كاتو كاب نوح اب قرن افريكا ناي سلام هواهو نكيلو ناي وق هواهو كله استراتيجيك ربحنا امريكاي سلامنتاي إذا وجنات زين ده أزيو رجعت غيره أمريكا بتزوباتي نايكو طبعا بلاني بلان هاللي واو نايفلتني إثيوبيا صار أمريكا صرحته هايوي يلن أمريكا صرحته إيربورت يلن أمريكا صرحته تعتقرت يلن زخون نجر يلن أمريكا نايزوبا ناي وتحدروا حيلا ويكو قبل للنتا تنصبار قول زوبايو بتي أي بحري استراتيجيك إمبورتنت مسمري أبو أخول استراتيجيك كوت أمتلوا أب تشاينا أب إثيوبيا يكون أب إيرترا السودان زخون يكون هنس أخذ قبراي دلنا كسارينا وتدروا حيل ترايزد لينا تشاينا متيانة تبوتات نخيت بحتاجن كل جزء عن صارت توك تبليها سلازي تشاينا بخمي من قد كابز بوتات ذيك تخل كل عينة نجار تقبريها أمريكا إثيوبيا كم تحجز أمثلة أب تزوب سلام كم زيلو بمقبار سلام تزيل تشاينا إنفست قبراي تغنى أب إيرترا إنفست قبراي تغنى زخون نجار تقبر كم زي تخل قبراي يخل سلازي الزكونة تاتزي أنصار تشاينا وي أنصار قال ملا دي كونه إيرترا أب إيرترا ونتنا كنصار حلو نخل قد ما جيت تصرح لنديو كابو بزاع على نهري إيرترا دما بنا إيرترا حيل ترى كنت معبل تخليها سلمتاي إيرترا أنا بكالو تجرات أبجوبا يكون أبكال أنت عينت لوتي طبعا لوتي كم تخم زخالو هي واب الناس اللي زخنت لذي إيرترا دقي أبكالو حيل تات ما جريفة أبهزبا أتوكيرا ريفورم ناقبرت لوت ناقبرت نتزبا كتسات فلو تخل من قد انت تقبر تزبالتي من قدنا أبيت كون مخالي زبل أرديتي زلني كم وترو أنا لون فيديو نوح يجير زلهم أبزكن ودينا أبكال عرسي كسب من البات أبكال عرسي بسفح كم سألكم كفتني ناتكم ريتو ناتكم حسابات كنت قلت في دما فتحتني حتىكم أكالات نايزو channel كونوا نزز بحال زلو دما بنكحات كنت أمتو يتسوعكم نابلكو كقد فكمي أبكال عرسي كسب نرخب تصبحوا تشاو برهاوي لبانا كوريك مانا روحنا يوتن فاسا سعيرا عبسا عجوخي إريتراي سغفاي بالكي لنا مبزعاخ نحلو كم قدمنا